ሰላም፣ ከመይ ተምስዩ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሓሙስ 3 ነሓሰ ዘዳለናዮም ሓጸርቲ ዕለታዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ኣብ ሽወደን ምስ ስራሕ ዝተሓሓዝ ሞት እናወሰኸ ይኸይድ ምህላው። ኖርወይ ንምቅጻል ቁርኣን ምኽንያት ብምግባር ዝጸንሐ ሓሳብካ ብናጽነት ናይ ምግላጽ ሕጊ ከም ዘይትቕይር፣ ይኹን እምበር ነዚ ቅዱስ መጽሓፍ ዘራኽሱ ሰባት ናይ ጽልኢ ዘረባ ብምዝራብ ክኽሰሱ ከም ዝኽእሉ ሚኒስትሪ ጉዳያት ወጻኢ እታ ሃገር ምፍላጡ፣ ከምኡውን ኣርቲፊሻል ኢንቴሊጀንስ ብውሑስ ኣገባብ ስእልታት ስክሪን ካንሰር ጡብ ከንብብ ከም ዝኽእል ሓደ መጽናዕቲ ምርግጋጹን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ኣብ ከተማ ኢዝሚር ቱርክ ኣብ ዝርከብ ቆንስል ሽወደን ተቖጺራ እትሰርሕ ዝነበረት ጓል ኣንስተይቲ ብቕድሚ ትማል ሰሉስ ኣብ ኣጋ ምሳሕ ኣብ ኣፍ ልባ ብጥይት ተወቒዓ። ነዚ ናይ ጥይት መጥቃዕቲ ዝፈጸመ ሰብ ካብ ሶርያ ዝመጸ ስደተኛ ኮይኑ፣ ናይ ቪዛ ሕቶኡ ስለ እተነጽገ ተቖጢዑ ነቲ ገበን ከም ዝወዓሎ ገሊጹ ኣሎ። እታ ቱርካዊት ሰራሕተኛ ቆንስል ኣብ ደረታን እግራን ብዝወረዳ ናይ ጥይት መጥቃዕቲ ኣብ ሆስፒታል ጽዑቕ ክንክን ይካየደላ ኣሎ። ሚኒስትሪ ጉዳያት ወጻኢ ሽወደን ዲፕሎማስያዊ ተልእኾታት እታ ሃገር እንታይ ዓይነት ስግኣታት የጋጥሞ ምህላው ወይ እውን እንታይ ዓይነት ስጉምትታት ይውሰዱ ከም ዘለዉ ኣመልኪቱ ንዝቐረበሉ ሕቶታት ርእይቶ ካብ ምሃብ ተቖጢቡ ኣሎ። ብኣሽሓት ዝቑጸሩ ሽወደናውያን ወለዲ ደቆም እናተመሰሉ መታለሊ ሰባት ገንዘቦም ይምንዝዕዎም ምህላዎም ተፈሊጡ። እዞም ግዳያት ዓሎቕ ካብ ውሉዶም ሕሳብ ክኸፍል ደልየ ሓግዘኒ ዝብል ሕቶ ገንዘብ ዘለዎ ናይ SMS ጽሑፍ መልእኽቲ ይመጾም ኣሎ። ዝኸበርኪ ኣደይ፣ ሞባይለይ ተበላሽያ ስለ ዘላ ሓዳስ ንኽገዝእ ገንዘብ ልኣኽለይ። እዚኣ ሓዳስ ቁጽሪ እያ፣ በዚኣ ተጠቐሚ ዝብሉ ናይ ሓሶት መልእኽትታት SMS በርኪቶም ኣለዉ። ካብ ወርሒ መስከረም ናይ ዝሓለፈ ዓመት ኣትሒዞም ኣስታት 5000 ከምዚ ዝኣመሰሉ መልእኽትታት ናብ ወለዲ ከም እተላእኩ ተፈሊጡ ኣሎ። እንተኾነ ግና ኣዝዮም ብዙሓት ከምዚ ዝኣመሰሉ ናይ ዓሎቕ ገበናት ናብ ፖሊስ ጥርዓን ኣይግበረሎምን እዩ። ገበነኛታት ካብ መሸጣ ሓሽሽ ንላዕሊ ብምጭብርባር ዝያዳ ገንዘብ ይረኽቡ ኣለዉ ክብሉ ፖሊስ ገሊጾም ኣለዉ። ኣብ ስራሕ ዝሞቱ ሽወደናውያን እናበዝሑ ይመጹ ከም ዘለዉን ኣብዚ ዓመት ምስ ስራሕ ዝተኣሳሰር ሞት ድሕሪ 2011 ዝለዓለ ምዃኑን ተፈሊጡ። ኣብዚ ዓመት 28 ሰባት ኣብ ቦታ ስራሕ ብዘጋጠመ ሞት ዝስዕብ ሓደጋታት ህይወቶም ስኢኖም ኣለዉ። ድኹም ገምጋማት ሓደጋታት ዝበዝሐ ኣበርክቶ ሞት ዝገብር ዘሎ ረቋሒ እዩ። ብፍላይ ድማ ኣብ ጽላታት ህንጻን መጓዓዝያን ዝተመደቡ ሰራሕተኛታት ዝበዝሑ ካብዞም ግዳያት ሞት ምዃኖም ተፈሊጡ ኣሎ። ኣብ ዝሓለፈ ሓምለ ጥራይ ኣርባዕተ ሰባት ኣብ ስራሕ ሞይቶም ኣለዉ። ሓደ ካብዚኣቶም ኣብ ስራሓት ህንጻ እናሃለወ ካብ ነዊሕ ኣስካላ ወዲቑ ምማቱ ሬድዮ ሽወደን ጸብጺባ ኣላ። ኣብ በዓል መዚ ኩነታት ስራሕ ሽወደን ዝሰርሕ ፐር ኒለን፣ እዚ ሞት ዘሕዝን ትራጀዲ እዩ ድሕሪ ምባል፣ ነዚ ኣሃዛት ንምጉዳል ኣበርቲዖም ይሰርሑ ምህላዎም ገሊጹ ኣሎ። እቲ በዓል መዚ ኣብ ስራሕ ዘጋጥም ሞት ናብ ዜሮ ንምውራድ ዕላምኡ ገይሩ ይሰርሕ ኣሎ። ጋንታ ኩዕሶ እግሪ ደቂ ኣንስትዮ ሽወደን ንኣርጀንቲና 2 ብ0 ረቲዓታ። በዚ ድማ ጋንታ ሽወደን ካብ ምድባ ብዝለዓለ ነጥቢ ናብ ግጥም ዋንጫ ሓሊፋ ኣላ። ጋንታ ሽወደን ሕጂ ናብ መበል 16 ግጥም ኣውዲቕካ ምሕላፍ ብምስግጋር ምስ ሕቡራት መንግስታት ኣሜሪካ ክትገጥም እያ። ኖርወይ ንምቅጻል ቁርኣን ምኽንያት ብምግባር ዝጸንሐ ሓሳብካ ብናጽነት ናይ ምግላጽ ሕጊ ከም ዘይትቕይር፣ ይኹን እምበር ነዚ ቅዱስ መጽሓፍ ዘራኽሱ ሰባት ናይ ጽልኢ ዘረባ ብምዝራብ ክኽሰሱ ከም ዝኽእሉ ሚኒስትሪ ጉዳያት ወጻኢ ኖርወይ ኣፍሊጡ። ኣብ ሽወደንን ደንማርክን ዝተኻየደ ምቅጻል ቁርኣን ኣብ መላእ ዓለም ዓብዪ ኣርእስተ ዜና ኣብ ልዕሊ ምዃኑ ኣብ ብርክት ዝበላ ሃገራት ኣስላም ቁጥዐ ምፍጣሩ ዝዝከር እዩ። ብመሰረት ሕጊ ናጽነት ሓሳብካ ምግላጽ ኣብ ኖርወይ ቁርኣን ምቅጻል ፍቑድ እዩ። መንግስቲ ኖርወይ ነቲ መጽሓፍ ምቅጻል ዝኽልክል ሕጊ ንምቕያር መደብ ከም ዘይብሉ ሚኒስተር ጉዳያት ወጻኢ ኖርወይ ኣኒከን ሁይትፌልት ኣስሚራትሉ ኣላ። ንሳ ንጋዜጣ ኖርወይ ክላስ ካምፕን ኣብ ዝሃበቶ መግለጺ፣ መንግስቲ ሕግታት ኖርወይ ንምቕያር ዝኾነ መደብ የብሉን ኢላ ኣላ። ቀዳማይ ሚኒስተር፣ ሚኒስተር ፍትሕን ኣነን ኣብዚ ዝካየድ ዘሎ ቁርኣን ናይ ምቅጻል ሰልፍታት ጉዳይ ከም ዘይብልና ብንጹር ሓቢርና ኢና። ንኹሉ ጽልኢ እስልምና ኸኣ ብትሪ ንቃወም ኢና ትብል። ኣብ ከምዚ ዝኣመሰለ ጉዳያት ሓሳብካ ብናጽነት ምግላጽ ከቢድ እኳ እንተኾነ፣ መንግስቲ ምስቲ መልእኽትታት ኣትሪሩ ኣብ ዘይሰማማዓሉ ጉዳያት እውን እንተኾነ፣ ምስ መሰል ሓሳብካ ምግላጽ ደው ከም ዝብል ወሲኻ ገሊጻ ኣላ። ሚኒስተር ፍትሒ እታ ሃገር ኤሚሊ ኤንገር ሜሄል ብወገና፣ ንሃይማኖት ምንቃፍ ኣብ ሕጊ ብናጽነት ሓሳብካ ምግላጽ ሕሉው ምዃኑ፣ ምቅጻል ቅዱሳት ጽሑፋት ከኣ ከም ሓደ ነቐፌታ ክውሰድ ከም ዝኽእልን ኣቐዲማ ኣብ ባይቶ ገሊጻ ነይራ እያ። ንሳ ከም ምቅጻል ቁርኣን ዝበለ ብምሳልያዊ ኣገባብ ኣብ ልዕሊ ሃይማኖት ዝግበር ነቐፌታ ኣጸያፍን ቁጥዐ ዘለዓዕልን እውን እንተኾነ፣ ዝኾነ መቕጻዕቲ ኣይክህልዎን እዩ ክትብል ኣብ ወርሒ ሰነ ንባይቶ ገሊጻ ምንባራ ዝፍለጥ እዩ። ይኹን እምበር፣ ኣብ ኖርወይ ቁርኣን ዘቃጽሉ ሰባት ብሕጊ ናይ ጽልኢ ዘረባ ምዝራብ ክቕጽዑ ይኽእሉ እዮም። ዓንቀጽ 185 ገበናዊ ሕጊ ኖርወይ፣ ኣብ ልዕሊ ሓደ ሰብ ብምኽንያት ሃይማኖቱ ጽልኢ፣ መስጎግቲ፣ ንዕቀት፣ ላግጽን ካልእን ዝፍጽም ሰብ ክኽሰስ ይኽእል እዩ። ብተመሳሳሊ ዜና፣ ሽወደን ምቅጻል ቁርኣን ምኽንያት ብምግባር ሕጊ ጽልኢ ንምቕያር ዝኾነ መደብ ከም ዘይብላ ገሊጻ ኣላ። ንብስራት። ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከኣ ዝውውር ገንዘብ ዘተኣታተወ ትካል ኮይኑ፣ ሕጂ ድማ ጠለብ ዓማዊሉ ንምምላእ ካብ ምሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ፣ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ፣ መቕርብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከኣ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁጽሪ ስልኪ 00 46 7 20 71 21 69 ተወከሱና። ምስ ሃርሜኒ ሜድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣርቲፊሻል ኢንተሊጀንስ ብውሑስ ኣገባብ ስእልታት ስክሪን ካንሰር ጡብ ከንብብ ከም ዝኽእል ኣብ ሽወደን እተኻየደ ሓደ መጽናዕቲ ኣረጋጊጹ። ብኮምፒውተር ዝሕገዝ ኣገባብ ምልላይ ካንሰር ፍጥነቱ ክንዲ ክልተ ክኢላታት ራድዮሎጂ ከም ዝኸውን ነዚ መጽናዕቲ ዘካየዱ ጉጅለ ተመራመርቲ ዩኒቨርሲቲ ሉንድ ኣጣሊሎም ኣለዉ። እዚ ሓድሽ ዳህሳስ ኣብ መደባት መርመራ ክውዕል ይኽእል ድዩ ኣይክእልን ሙሉእ ብሙሉእ ንምፍላጥ ግና ዝያዳ መጽናዕቲ ከም ዘድሊ ተገሊጹ ኣሎ። ብኻልእ ዜና፣ ኣርቲፊሻል ኢንተሊጀንስ ኣብ መርመራ ካንሰር ጡብ ብዙሕ ተስፋታት ይህብ ምህላው ክኢላታት ዓባይ ብሪጣንያ ኣብ ስምምዕ በጺሖም ኣለዉ። ኣብ ራጂ ማሞግራም ካንሰር ጡብ ንምልላይ ኣርቲፊሻል ኢንተሊጀንስ ፈተነ ክግበረሉ ሕጂ ፋልማ ኣይኮነን። ቅድሚ ሕጂ ኣብ ዓዲ እንግሊዝ ዝተኻየዱ ገለ መጽናዕትታት ሓዊሱ እቲ ቴክኖሎጂ ኣቐዲሞም ብሓካይም ዝተራእዩ ስካናት ብሰፊሑ ገምጊሙ ኣሎ። እቲ ኣብ ላንሴት ኦንኮሎጂ ዝተሓትመ ፈተነ ዕድሚአን ብማእከላይ ገምጋም 54 ዝኾና ልዕሊ 80,000 ደቂ ኣንስትዮ ሽወደን ዘሳተፈ እዩ። ፍርቂ ካብቶም ስካናት ብክልተ ክኢላታት ራድዮሎጂ ዝተገምገሙ ኮይኖም፣ እቲ ዝተረፈ ድማ ብኣርቲፊሻል ኢንተሊጀንስ ብዝድገፍ ናይ መርመራ መሳርሒ ከም ዝሳለጥ ድሕሪ ምግባር ብክልተ ክኢላታት ራድዮሎጂ ከም ዝትንተን ተገይሩ ኣሎ። በዚ ሓድሽ ቴክኖሎጂ ኣርቲፊሻል ኢንተሊጀንስ ዝድገፍ መርመራ 244 ደቂ ኣንስትዮ ካንሰር ከም ዘለወን ከለል እንከሎ፣ በቲ ንቡር መስርሕ ራድዮሎጂ ዝተፈልጣ ግና 203 ደቂ ኣንስትዮ ጥራይ እየን። ኣርቲፊሻል ኢንተሊጀንስ ኣብ መርመራ መንሽሮ ጡብ ናይ ምውፋር ልዑል ዓቕሚ ከም ዘለዎ መራሒት እዚ መጽናዕቲ ዶክተር ክሪስቲና ላንግ ትገልጽ። እዚ ድማ ኣብ መላእ ዓለም ዝረአ ሕጽረት ክኢላታት ራድዮሎጂ ንምፍታሕ ዓብዪ ሓገዝ ክገብር እዩ ዝብል እምነት ፈጢሩ ኣሎ። እንተኾነ ግና ኣብዚ መዳይ ዕቑር ተኽእሎኡን ውጽኢታውነቱን ዋግኡን ሙሉእ ብሙሉእ ንምጥላል ተወሳኺ መጽናዕቲ ከም ዘድሊ ላንግ ወሲኻ ሓቢራ ኣላ። እምበኣር ክቡራት ሰማዕትና፣ ንሎሚ ሓሙስ 3 ነሓሰ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።